ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ሰሉስ 6 ሚያዝያ ፍርቂ መዓልቲ ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። መበል 30 ዓመት ናጽነት ወትሩ ንኹሉ ድልዋት ብዝብል ቴማ ክበዓል እዩ። ትማሊ ኣብ መወሸቢ ማእከላት ዞባታት ጋሽ ባርካን ዓንሰባን ብዝተገብረ ምምርማርታት ሽዱሽተ ሰባት ብኮሮና ምልካፎም ተረጋጊጹ። ትግባረ ቅጥዕታት ምክልኻል ለበዳ ኮቪድ-19 ኣብ ኣብያተ ትምህርቲ ጥቡቕ ምክትታል ክግበረሉ ይግባእ። ኣብ ናይጄርያ ኣብ ቤት ማእሰርቲ ብዝተኻየደ መጥቃዕቲ ልዕሊ 1800 እሱራት ከም ዝሃደሙ ተገሊጹ። መንግስቲ ኣፍጋኒስታንን ጣሊባንን ኣብዚ ወርሒ እዚ ከካይድዎ ተወጢኑ ኣብ ዘሎ ርክብ ኣብ ስምምዕ ክበጽሑ ከም ዝኽእሉ ተኣሚቱ። ፕረዚደንት ፑቲን ክሳብ 2036 ኣብ ስልጣን ክጸንሕ ዘፍቅድ ምምሕያሽ ቅዋም ክግበር ንዝቐረበ እማመ ብኽታሙ ኣጽዲቕዎ። ዝርዝር ዜና። ዝኽሪ መበል 30 ዓመት ናጽነት ኤርትራ ወትሩ ንኹሉ ድልዋት ብዝብል ቴማ ከም ዝጽንበል ሃገራዊ ኣወሃሃዲ ሽማግለ በዓላት ሓቢሩ። ነዚ ሃገራዊ በዓልን እዋናዊ ቴምኡን ብግቡእ ንምንጽብራቕን ንምምዕራግን ድማ ዘድሊ ምድላዋት ይግበር ከም ዘሎ ሃገራዊ ኣወሃሃዲ ሽማግለ በዓላት ብተወሳኺ ገሊጹ ኣሎ። ሓበሬታ ካብ ሚኒስትሪ ጥዕና። ትማሊ 5 ሚያዝያ ኣብ መወሸቢ ማእከላት ዞባታት ጋሽ ባርካን ዓንሰባን ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሓሙሽተ ኣብ ዞባ ጋሽ ባርካ ማለት ሰለስተ ኣብ ኣዲባራ፣ ሓደ ኣብ ዓሊ ግድር፣ ሓደ ድማ ኣብ ጎሊጅ ከምኡውን ሓደ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ ኣብ ሆስፒታላት ዞባ ማእከል ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3340 በጺሑ ኣሎ። 3064 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 266 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 5 ሚያዝያ 2021። ብሰንኪ ስግኣት ለበዳ ኮቪድ-19 ተወንዚፉ ዝጸንሐ ስሩዕ መስርሕ ምምሃርን ምስትምሃርን ዳግም ክጅምር ብዝወጸ መምርሒ፣ ኣብያተ ትምህርቲ ንተምሃሮአን ብእብረ መቓቒለን ንጡፍ ስራሕ ኣብ ዝጀመራሉ፣ ኣብ ትግባረ ቅጥዕታት ምክልኻል ለበዳ ኮቪድ-19 ዘሎ ዕቱብነት ብዝሓየለ ክሰርሓሉ የድሊ። ብመሰረት ሓበሬታ ወኪላት ኤሪና፣ ኣብያተ ትምህርቲ ብሓፈሻ፣ መምሃራንን ካልኦት ኣካላትን ድማ ብፍላይ ተምሃሮ ናብ ቤት ትምህርቲ ክኣትዉ፣ ኣብ ክፍሊ ከለዉን ካብ ክፍሊ ክወጹን ዝገብርዎ ዘለዉ ጥቡቕ ምክትታል ምስ ግዜ እናላሕለሐ ከይመጽእ በብእዋኑ ገምጋማት እናካየድካ ዝረአ ጉድለታት ክእረም ይግባእ። ርእይቶኦም ዝሃቡ መምሃራንን ተምሃሮን ዳግመ ምጅማር ትምህርቲ ብሸለልትነት ንድሕሪት ክምለስ ስለ ዘይግባእ ዝወጸ ቅጥዕታት ብምልኣት ንምትግባር ዕቱባት ከም ዘለዉ ገሊጾም። ኣብ ኤርትራ ብሰንኪ ስግኣት ኮቪድ-19 ንዓመት ተወንዚፉ ዝጸንሐ ስሩዕ ኣገልግሎት ትምህርቲ ብ1 ሚያዝያ ዳግም ከም ዝጀመረ ዝፍለጥ እዩ። ሕጽረት ዝስተ ማይ ንሰብን ጥሪትን ንምፍታሕ ነበርቲ ምምሕዳር ከባቢ ደርሰኔ ንኡስ ዞባ ሎጎ ዓንሰባ ምስ መንግስቲ ብምትሕብባር ዲጋ ይሰርሑ ኣለዉ። ወኪል ኤሪና መብራህቱ ኣሚነ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ምምሕዳር ከባቢ ደርሰነይ ንኡስ ዞባ ሎጎ ዓንሰባ ጸገም ዝስተ ማይ ሰብን ጥሪትን ንምፍታሕ ብምትሕብባር ህዝብን መንግስትን ዲጋ ትስራሕ ኣላ። እታ ብእምንን ቸሜንቶን ትስራሕ ዘላ 11 ሜትሮ ጎንን 13 ሜትሮ ቁመትን ዘለዋ ዲጋ ኣስታት 150,000 ሜትር ኪብ ማይ ክትሕዝ ትኽእል እያ። ኣብ ቤት ጽሕፈት ሕርሻ እቲ ንኡስ ዞባ ክኢላ ምዕቃብ ሓመድን ማይን ልምዓት መስኖን ኢንጂነር ምስጉን ዓንደ ሃይማኖት ንኤሪና ኣብ ዝሃቦ ሓበሬታ፣ እታ ዲጋ ምስ ተዛዘመት ዝስተ ማይ ሰብን ጥሪትን ብምፍታሕ ኣብ ትሕቲኣ ዘሎ 10 ሄክታር ንምልማዕ ዓቕሚ ከም ዘለዋ ገሊጹ። 880 ሄክታር ዝግመት ናይ ቦታ ሕርሻ ካችመንት ኤርያ ዘለዋ ወይ ተፋሰስ ዘለዋ እዛ ዲጋ እዚኣ ኣብ 150,000 ሜትር ኪብ ክትሕዝ ትኽእል እያ ማለት እዩ። ትጽቢት ዝግበረላ ዘሎ። ብሓፈሻ እዛ ዲጋ እዚኣ ብእምንን ሲሚንቶን እያ ትስራሕ ዘላ ማለት እዩ። እቲ ብእምንን ሲሚንቶን ትስራሕ ዘላ ከዓ እቲ ጎኒ 11 ሜትሮ፣ እቲ ቁመት ድማ 13 ሜትሮ ንክትወፅእ እዩ ተታሒዝላ ዘሎ እታ መደብ ማለት እዩ። እዚ ዲጋ እዚ ምስርሑ ሓደ ንዝስተ ፅሩይ ዝስተ ማይ ንህዝብን ጥሪትን እዩ። ካልኣይ ነገር ከዓ ልዕሊ 10 ሄክታር ዝግመት ካብ ትሕቲኡ ዘሎ ቦታ ሕርሻ ከዓ ንምልማዕ እዩ ቀንዲ ዕላማ ተታሒዙሉ ዘሎ ማለት እዩ። ብማሽነሪ ተደጊፎም ንኣስታት ሰለስተ ወርሒ ብዘካየድዎ ኣድማዒ ወፈራታት ማይ ኩዖታታ ብከትርታትን ዛላታትን ከም ዝፈወሱ ኣመሓዳሪ ምምሕዳር ከባቢ ደርሰነይ ኣቶ ዘርእጋብር ተስፋይ ሓቢሮም። ህዝቢ እንድሕሪ ሓቢሩ፣ ህዝቢ ክበፅሖ ዝኽእል ነገራት እንድሕሪ ክገብር ክኢሉ፣ ኣብ ቅድሚኡ ክፀንሕ ዝኽእል ዝኾነ ባዕዳዊ ሓይሊ ወይ ከዓ ባርያዊ ፀገማት የለን። ሕጂ ልዕሊ ኩሉ እንታይ ትምስገን፣ እዚ ናይ ሎም መዓልቲ ከባቢታት ኩለን ዘን ምምሕዳር ኣብዚ ከባቢ ዘለዋ ዓዲ ንኣምን ደርሰነይ ደቂ ዘርኡ ብሓባር ኣብዚ ናይ ሎም መዓልቲ ውዕለት ሓደ ዓቢ ጸጋ እዩ ክበሃል ይከኣል። በቲ ኩሉ ዘለካ ጸገማት ብሓባር ኮይንካ ትዋሳእ፣ ተመኩሮታት ትለዋወጥ፣ እሂን ምሂን ትበሃል፣ ሓድነትካ ከኣ ተትርር። ስለዚ ከምዚ ክንጠቕሶ ዝጸናሕና ኩሉ እዚ ናይ ልምዓት መደባት ኣብዚ ንኡስ ዞባና ኩለን ምምሕዳር ከባቢታት እናዋስኣሉ እኳ እንተጸንሓ፣ እዚ ናይ ሎም መዓልቲ መደብ ከኣ ቀሊል ነገር መደብ ስለ ዘይኮነ፣ እዘን ሰለስተ ምምሕዳር ከባቢታትና ብሓንሳብ ውዒለን ዘለወን ጸገማት ከቃልላ ከምዚ ምግባር ናይ ብሓቂ ኣብ ሓድነተን ኣብ ናይ ልምዓት መደባተን ዳርጋ ጽቡቕ ስጉማ ስለ ዘለዋ፣ ኣብ ካልእ ከምኡ ዝኣመሰለ ኣጋጣሚታት ብሓባር ክንሰርሕ ደጊምና ንጽውዕ። ነበርቲ ንዝወሰድዎ ተበግሶ ዝሞገሰ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ፣ እኹል ማይ ምስ ኣዋህለለት ዝጸንሐ ሽግር ከም ዝፍታሕ ጽኑዕ እምነት ገሊጹ። እዚ እቲ ሎም መዓልቲ ናይ ሓባር ውዒልናዮ ዘለና፣ ናይ ሓባር መደምደምታ ድማ ከምኡ ኣውዕለና። እዛ ዲጋ እዚኣ ድማ መፈጸምታኣን ጽባሕ ውጽኢታ ድማ ኩልና ኣብ ረብሓ ክነውዕሎ ከም ዘለና ኢና ክንሕብር ንደሊ። እንኳዕ ኣብዚ ኣብቅዓና፣ ኣብ ምጅማር ኣብቅዓና፣ ከምዚ ዓይነት ሓድነታዊ ስራሕ ድማ ኣብቅዓና። ነበርቲ ምምሕዳር ከባቢ ደርሰነይ ንነብሶምን ጥሪቶምን ዝኸውን ማይ ንምርካብ ነዊሕ መገዲ ክጓዓዙ ምጽንሖም ይፍለጥ። ነበርቲ ዓደቐ ምምሕዳር ከባቢ መርሓኖ ብኣባላት ሚኒስትሪ ሕርሻ እናተማእዘኑ ማይን ሓመድን ብምዕቃብ እቶታውነት ሕርሻ ንምዕባይ ማእቶታዊ ንጥፈታት ኣካይዶም። ኣመሓዳሪ እቲ ምምሕዳር ከባቢ ኣቶ ተኽለኣብ ክፍላይ ንኤሪና ኣብ ዝሃቦ ሓበሬታ፣ ዕለታዊ ኣስታት 300 ህዝቢ እናወፈረ ንወርሕን ክልተ ቅነን ብዝተዓመ ዕዮ ሓያሎ ከትርታት ከም እተሰርሐ ገሊጹ። ሓላፊ ሕርሻ ኣብ ንኡስ ዞባ ጋላ ነፍሒ ኣቶ ሃብተማርያም ኣመናይ ብግድኡ፣ ብውህደት ህዝቢ፣ ምምሕዳርን ሞያውያን ሕርሻን ውጽኢታዊ ስራሕ ከም እተሰላሰለ ብምጥቃስ፣ ካልኦት ዓድታት እውን ተመሳሳሊ ስጉምቲ ክወስዳ ተላብዩ። ክኢላታት ሕርሻ ብዝተገብረሎም ቀጻሊ ሞያዊ ምኽሪ ዘመስገኑ ነበርቲ፣ ንመጻኢ ውዳቤታቶም ኣሐይሎም ብዝለዓለ ክሰርሑ ዘለዎም ድልውነቶም ኣረጋጊጾም። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ኣብ ዜና ወጻኢ፣ መንነቶም ዘይተፈልጠ ዕጡቓት ትማሊ 5 ሚያዝያ ኣብ ደቡባዊ ምዕራብ ናይጄርያ ኣብ ልዕሊ ዝርከብ ቤት ማእሰርቲ ድሕሪ ዘካየድዎ መጥቃዕቲ፣ ልዕሊ 1800 እሱራት ከም ዝሃደሙ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ነቲ ፍጻሜ ሽበራዊ ክብል ዝገለጾ ፕረዚደንት መሓሙድ ቡሃሪ፣ ሓይልታት ጸጥታን ሰራዊትን ፈጸምቲ ናይቲ መጥቃዕትን ዝሃደሙ እሱራትን ንምሓዝ ሰፊሕ ስርሒት ከካይዱ ኣዚዙ ኣሎ። ይኹን እምበር፣ ዛጊት ብዝተኻየደ ስርሒት ኣብ ትሕቲ ቁጽጽር ዝወዓሉ እሱራት ይኹኑ ፈጸምቲ ናይቲ መጥቃዕቲ ከም ዘየለዉ ተገሊጹ። እዚ ኣብ ቤት ማእሰርቲ ዝተፈጸመ መጥቃዕቲ ኣብ ናይጄርያ ንዘሎ ጸጥታዊ ውድቀት ዘነጽር ምዃኑ እዮም ምስ ኩነታት እቲ ዞባ ቅርበት ዘለዎም ወገናት ዝጠቕሱ። ኣብ ዝተፈላለየ ከባቢታት ናይጄርያ ብሓፈሻ፣ ሰሜናዊ ክፋል ድማ ብፍላይ ብዝካየድ ተደጋጋሚ መጥቃዕትታት ህይወት ብዙሓት ሰባት ከም ዝጠፍእ ጸብጻባት ይገልጹ። ካብ 2009 ኣብ ሰሜናዊ ሸነኽ እታ ሃገር ብዝቕጽል ዘሎ ግጭትን መጥቃዕትታትን ልዕሊ 40,000 ሰባት ክቕተሉ እንከለዉ፣ ኣማኢት ኣሽሓት ካብ ኣባይቶም ከም እተመዛበሉ እቶም ጸብጻባት ብተወሳኺ የነጽሩ። መንግስቲ ኣፍጋኒስታንን ጉጅለ ጣሊባንን ኣብዚ ወርሒ እዚ ከካይድዎ ተወጢኑ ኣብ ዘሎ ርክብ ኣብ ስምምዕ ክበጽሑ ከም ዝኽእሉ ፕረዚደንት ኣሽራፍ ቃኒ ኣሚቱ። ፕረዚደንት ቃኒ እዚ ኣብ ቱርኪ ክካየድ ተመዲቡ ዘሎ ርክብ ኣቐዲሙ ካብ ዝተኻየደ ተመሳሳሊ ርክባት ዝሓሸ ውጽኢት ክርከቦ ዘሎ ተስፋ ገሊጹ ኣሎ። ክልቲኦም ወገናት ኣቐዲሞም ኣብ ቀጠርን ሩስያን ዘካየድዎ ርክብ ዝጥቀስ ውጽኢት ከም ዘይተረኽቦ ዝፍለጥ ኮይኑ፣ ኣብዚ ቱርኪ እተእንግዶን ሕቡራት ሃገራት ዝሳተፎን ርክብ ስምምዕ ምቁራጽ ምቁራጽ ተኹሲ ክግበር ተስፋ ከም ዘለዎ እዩ ፕረዚደንት ቃኒ ኣረዲኡ። ይኹን እምበር ኣብ መንጎኦም ዘሎ ፍልልያት ብቐሊል ዝጸብብ ከም ዘይመስል፣ በዚ ድማ ኣብ ዝሓጸረ ግዜ ኣብ ስምምዕ ክበጽሑ ዘሎ ተኽእሎ ጸቢብ ምዃኑ ንኩነታት ኣፍጋኒስታን ብቐረባ ዝከታተሉ ወገናት ይእምቱ። ጣሊባን ኣብ ኣፍጋኒስታን ተዋፊሩ ዘሎ ግዳማዊ ሰራዊት ከይወጸ ስምምዕ ሰላም ከም ዘይፍርም እዩ ክሕብር ጸኒሑ። ኣመሪካን እቲ ዕጡቕ ጉጅለን ኣብ ወርሒ ለካቲት 2020 ብዝኸተምዎ ስምምዕ መሰረት፣ ኣመሪካ ኣብታ ሃገር ኣዋፊራቶ ዘላ ሰራዊት ክሳብ መጀመርታ ዝመጽእ ወርሒ ጉንበት ክትስሕቦ እያ። እንተኾነ ግና ብጸጥታዊ ኩነታት ኣፍጋኒስታን ከም እተሻቐለ ዝገልጽ ምምሕዳር ጆ ባይደን፣ ነቲ ኣብ እዋን መሪሕነት ዶናልድ ትራምፕ ዝተበጽሐ ስምምዕ ዳግም ግምት ክገብረሉ ከም ዝኽእል ክገልጽ ጸኒሑ ኣሎ። ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብታ ሃገር ተኸሲቱ ዘሎ ጸጥታዊ ወጥሪ ምዃኑ ናይ ቀረባ ተዓዘብቲ ይጠቕሱ። ፕረዚደንት ሩስያ ቭላድሚር ፑቲን ክሳብ 2036 ኣብ ስልጣን ክጸንሕ ዘፍቅድ ምምሕያሽ ቅዋም ክግበር ኣቐዲሙ ንዝረቐቐ እማመ ትማሊ 5 ሚያዝያ ብኽታሙ ከም ዘጽደቐ ተገሊጹ። ብመሰረት እዚ ኣብ ዝሓለፈ ዓመት ዝረቐቐን ብዝበዝሑ ሩስያውያንን ተቐባልነት ዝረኸበን እማመ፣ ፕረዚደንት ፑቲን ኣብ ዝመጽእ ክልተ እብረ ምርጫታት ክሳተፍ እዩ። ሓገግቲ ኣካላት ሩስያ ነቲ እማመ ኣብ ዝሓለፈ ወርሒ መጋቢት ከም ዘጽደቕዎ እዮም ጸብጻባት ዝሕብሩ። ሩስያ ኣብ እዋን መሪሕነት ፕረዚደንት ፑቲን ኣብ መዳያት ፖለቲካ፣ ዲፕሎማሲ፣ ምክልኻልን ቁጠባን ጽቡቕ ገስጋስ ከም ዘርኣየት ጸብጻባት የነጽሩ። ፕረዚደንት ፑቲን ከም ቀዳማይ ሚኒስተርን ፕረዚደንትን ብምዃን ንልዕሊ 20 ዓመታት ኣብ ስልጣን ከም ዘሎ እዩ ዝጥቀስ። መንግስቲ ብሪጣንያ ለበዳ ኮቪድ-19 ንምቁጽጻር ኣጽኒዕዎ ዝጸንሐ እገዳታት ከፋኹሶ ኣብ ዝንቀሳቐሰሉ ዘሎ እዋን፣ ነፍሲ ወከፍ ዜጋ ኣብ ሰሙን ክልተ ግዜ ቅልጡፍ መርመራ ኮቪድ-19 ከካይድ ውጥን ኣውጺኡ። ቀዳማይ ሚኒስተር ቦሪስ ጆንሰን ብ4 ሚያዝያ ኣብ ዝሃቦ ጋዜጣዊ መግለጺ፣ ወፍሪ ክታበት ጸረ ኮቪድ-19 ብጽቡቕ ይግስግስ ከም ዘሎ ብምሕባር፣ ምስ ምፍዃስ እገዳታት ደግሲ ለበዳ ንምክልኻል ቅልጡፍን ሰፊሕን መርመራታት ምክያድ ወሳኒ ምዃኑ ገሊጹ። ቅልጡፍ መርመራ ናውቲ ናብ ስድራ ቤታት፣ ናይ ስራሕ ቦታታት ከምኡውን ፋርማሲታት ስለ ዝዝርጋሕ፣ ዜጋታት ግቡእ መርመራ ብምክያድ ኩነታቶም ጥዕንኦም ከረጋግጹ፣ እቲ ቫይረስ ምስ ዝርከቦም ድማ ብወለንትንኦም ናይ ምውሻብ ሓላፍነት ከም ዘለዎም እዩ መንግስቲ ብሪጣንያ ዝገልጽ ዘሎ። ብመሰረት ጸብጻባት እታ ሃገር፣ ካብ ዝመጽእ 12 ሚያዝያ እገዳታት ንምፍዃስን ዘገምታዊ ምኽፋት ተዓጽዩ ዘሎ ትካላት ንምክያድን ስጉምቲ ክውሰድ ትጽቢት ይግበር። እንተኾነ ግና፣ ካብን ናብን ብሪጣንያ ዝካየድ ኣህጉራዊ መገሻታት ክሳብ መፋርቕ ዝመጽእ ጉንበት ክፍቀድ ዘሎ ተኽእሎታት ትሑት ምዃኑ ምስቲ ጉዳይ ቅርበት ዘለዎም ተንተንቲ የረድኡ። ካልኦት ሃገራት ኤውሮጳ ብኣንጻር ናይዚ ብሪጣንያ ክትወስዶ ወጢና ዘላ ናይ ምፍዃስ ስጉምቲ፣ ሓድሽ ለበዳ ብምስጋእ እገዳታት ናይ ምጽናዕ ስጉምቲ ወሲደን ከም ዘለዋ ይፍለጥ። መንግስቲ ስጳኛ ኣብ ሰሙን ኣርባዕተ ናይ ስራሕ መዓልታት ጥራይ ክህሉ ኣብ ሕጊ ዕዮ ከተኣታትዎ ወጢኑ ዘሎ ለውጢ ብግብሪ ክፍትኖ ምዃኑ ሓቢሩ። መንግስቲ ስጳኛ ተግባራውነት ናይዚ ሕጊ እዚ ንምርግጋጽ ንዝመጽእ 3 ዓመታት ፈተነ ከካይደሉ ምዃኑ ብምጥቃስ፣ ኣብቲ ፈተነ ንዝሳተፋ ኩባንያታትን ትካላትን ከም መከሓሓሲ 50 ሚልዮን ዩሮ ባጀት ሰሊዑ ከም ዘሎ ኣፍሊጡ። ብመሰረት ውጥን መንግስቲ ስጳኛ፣ ኣብቲ ፈተና ዝሳተፋ ኩባንያታት ብሰንኪ ዋሕዲ ናይ ስራሕ መዓልታት ኣብ ምህርተን ዘጋጥም ምንካይ ምስ ዝህሉ፣ ንዝቖጸርኦም ተወሰኽቲ ሰራሕተኛታትን ዘተኣታተውኦ ሓድሽ ቴክኖሎጂን ዝውዕል ግዝያዊ ቁጠባዊ ደገፍ ክወሃበን እዩ። ኣብቲ መንግስቲ ስጳኛ ብሃገር ደረጃ ከካይዶ ወጢኑ ዘሎን ልዕሊ 200 ትካላት ዝሳተፍኦን ፈተነ፣ ዕድላት ሽቕለት ክዓቢ ትጽቢት ይግበር። ገለ ፖለቲከኛታት ስጳኛ እቲ ለውጢ ክግበር ቅድሚ ክስተት ለበዳ ኮቪድ-19 ክጠልቡ ምጽንሖም ጸብጻባት ይሕብሩ። ናይ መወዳእታ ዜና። ደቡብ ኮርያዊ ኩባንያ ኤሌክትሮኒካዊ ፍርያት ኤልጂ ንተኸታታሊ ዓመታት ክሳራታት ንዘስዓበሉ ፍርያት ተንቀሳቐስቲ ቴሌፎናት ደው ከብሎ ከም ዝወሰነ ኣፍሊጡ። እዚ ኣብ 2013 መበል ሳልሳይ ዝዓበየ ኣፍራይ ተንቀሳቐስቲ ቴሌፎናት ዝነበረ ኩባንያ፣ ኣብቲ ጽላት ኣብ ዝሓለፈ 6 ዓመታት ናይ ኣስታት 4.5 ቢልዮን ዶላር ክሳራ ከም ዘጋጠሞ ኣፍሊጡ። እቲ ኩባንያ ኣብ ዘውጽኦ መግለጺ፣ ፍርያት ተንቀሳቐስቲ ቴሌፎናት ብምቁራጽ፣ ኣብ ፍርያት ብኤሌክትሪክ ዝንቀሳቐሳ ተሽከርከርትን ካልእ ኤሌክትሮኒካዊ ንብረትን ጸቒጡ ክሰርሕ ምዃኑ እዩ ኣፍሊጡ ዘሎ። እቲ ኩባንያ ኣብ ኣህጉራዊ ንግዲ ተንቀሳቐስቲ ቴሌፎናት ብሓፈሻ፣ ኣብ ሃገራት ሰሜን ኣሜሪካ ድማ ብፍላይ ዝነበሮ ናይ 10 ሚእታዊት ዕዳጋ ንምቁጽጻር፣ ኩባንያታት መፍረ ተንቀሳቐስቲ ቴሌፎናት ኣብ ውድድር ክኣትዋ ምዃነን እዩ ዝግለጽ ዘሎ። ኩባንያ ሳምሶንግ ንመብዛሕትኦም ዓማዊል ኩባንያ ኤልጂ ክስሕብ ከም ዝኽእል እዮም ክኢላታት ዝገልጹ ዘለዉ። ኩባንያታት መፍረ ተንቀሳቐስቲ ቴሌፎናት ማለት ኖኪያ፣ ኤችቲሲን ብላክቤርን ዝነበረን ኣታዊታት ብልዑል መጠን ኣንቆልቂሉ ተወዳዳርነተን ብምህማሙን ኣሰር ኤልጂ ክስዕባ ዘሎ ተኽእሎ ልዑል ምዃኑ እቶም ክኢላታት የረድኡ። ንሎሚ ቀትሪ ዝተዳለወ ዜናዊ መሰናድኦ ተዛዚሙ ኣሎ።